ጸጋን ሰላምን ካብ እግዚኣብሔር ኣቦናን ካብ ጐይታናን መድሓኒናን ኢየሱስ ክርስቶስን፣ እቲ ምስ ከደ ዘይምለስ ወርቅን ኣልማዝን ንዋግኡ ዘይትመን ዝኸበረ ግዜኹም ብምሃብ፣ ነዚ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደባት ትከታተሉ ንዘለኹም ብሩኻትን ፍቑራትን ኣሕዋተይ ይኹን። ከመይ ቀኒኹምለይ ኣለኹም? ከመይከ ትኾኑለይ ኣለኹም? ኣነ ብምሕረት ኣምላኽን ብረድኤቱን ሰላምን ሰናይን ኣለኹልኩም። ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕሊ ሰላምን ሰናይን ክትህልዉ ድማ ናይ ኩሉ እዋን ትምኒተይን ጸሎተይን እዩ። ቅድሚ ናብቲ ዝስዕብ መደብ ምሕላፈይ፣ ብትህቡኒ ዘለኹም ርእይቶታት ከየመስገንኩኹም ክሓልፍ ኣይፈቱን እሞ፣ በቲ እትህቡኒ ምኽሪ፣ በቲ እትህቡኒ ርእይቶ፣ በቲ እትህቡኒ ምዕዶ፣ በቲ እትህቡኒ ተግሳጽ፣ ብኹሉ መላእቲ ጎደሎይ ኣዒንተይ ኢኹም እሞ፣ ጎይታ የሱስ ጎደሎኹም ይምላእ ክብል ፈቱ። ኣብ ዝሓለፈ እዋን እግዚኣብሔር ንኹሉ ጻድቕ እዩ ዝብል ሓደ መልእኽቲ ተኻፊልና ነይርና። ካብቲ ኣጋጢሙ ዘሎ፣ ካብቲ ኣጋጢሙ ዝነበረ ኣብዚ ሚድያ፣ ካብ ክርስትና ናብ እስልምና ከይዳ ብዝብል ናይ ኣድሒን ዘምጽኦ፣ ብኸምኡ ዝመጸ ንኹሉ ዝድህስስ ኣርእስቲ እግዚኣብሔር ንኹሉ ጻድቕ እዩ ዝብል ርኢና ምንባርና ዝዝከር እዩ። ተሃኒጽኩም ክትኮኑ ብጎይታ እምንቶ እዩ። እቲ ምንታይ፣ ነቲ ንጹህ ብዘሎ ኩሉ ንጹህ ስለ ዝኾነ። ሕጂ ድማ ጎይታ ረዲኡና፣ ከምቲ ኣብቲ መእተዊ ርኢኹሞ ዘለኹም፣ እግዚኣብሔር ጻድቕ ምዃኑ ዝፈልጥ መስዋእቲ ጽድቂ ዝስውእ ኣብ ትሕቲ ዝብል፣ ንሎሚ ብጸጋ ኣምላኽ ዘዳለኹልኩም መደብ ኣሎ። ድሕሪ እዚ ሓጺር መሰጋገሪ ሙዚቃ ይስዕብ። እግዚኣብሔር ኣምላኽ ኣቦ ጎይታና የሱስ ይባረኽ። ኣሕዋተይ፣ ስለ ትዕግስትኹም ድማ ጎይታ የሱስ ኣዕዚዙ ይባርኽኩም። ከምቲ ኣብ መእተዊ ዝረኣኹሞ ኣርእስቲ፣ መልእኽተይ እግዚኣብሔር ጻድቕ ምዃኑ ዝፈልጥ መስዋእቲ ጽድቂ እዩ ዝስውእ ትብል እያ እታ ኣርእስተይ። መበገሲ መልእኽተይ መዝሙር ምዕራፍ 4 ፍቕዲ 5 ክኸውን እዩ። ኣብ መዝሙር ምዕራፍ 4 ፍቕዲ 5፣ ብምሕዳስ ሓሳብኩም ተለዊጥኩም ምሳይ ኮንኩም ክትነብዋ ድማ ብጎይታ ምሕጸነኩም። ኣብኡ ከምዚ ዝተጻሕፎ ክፍሊ ንረክብ። መስዋእቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ ይብል። መስዋእቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። እታ ተድልየኒ ዘላ እታ ቀዳመይቲ ክፋል ናይዛ ጥቕሲ እዚኣ እያ። መስዋእቲ ጽድቂ ሰውኡ። መስዋእቲ ጽድቂ ሰውኡ ክብል እንከሎ፣ ዘይ ናይ ጽድቂ ዝኾነ መስዋእቲ ስለ ዘሎ እዩ። ኣብዚ ስፍራ እዚ ቅድሚ ኩሉ ክስመረሉ ዝደልዮ፣ መስዋእቲ ሰውኡ ዝብሉ ቃላት ኣገልግሉ ማለት ምዃኑ ርዱእ ክኸውን ይግባእ። ቀደም ኣብ ዘመን ብሉይ ኪዳን እቲ ንኣምላኽ ዝኸውን ዝነበረ ወይ ዝግበር ዝነበረ ኣገልግሎት በብዓይነቱ መስዋእትታት እዩ ነይሩ። በብዓይነቱ መስዋእትታት ማለት በብዓይነቱ ኣገልግሎታት እዩ ነይሩ። እቲ ኣብ ዘመን ብሉይ ኪዳን ዝነበረ በብዓይነቱ መስዋእትታት ንሱ ጽላሎት ኮይኑ ወይ ሻዶው ወይ ፓተርን ኮይኑ እቲ ኣካሉ ወይ እቲ ኣውራ ነገሩ በብዓይነቱ መንፈሳዊ ኣገልግሎታት ማለት እዩ። እዚ በብዓይነቱ መስዋእቲ እዚ ከም እኒ መስዋእቲ ብልዒ ኣብ ዘሌዋውያን ምዕራፍ 2 እንነቦ፣ መስዋእቲ ምስጋና ኣብ ዘሌዋውያን ምዕራፍ 3 ከባቢ እንነቦ፣ መስዋእቲ ሓጢኣት፣ መስዋእቲ በደል እናበለ ዝኸይድ ኣብ ዘሌዋውያን ምዕራፍ 4 ከባቢ ከዓ ንረኽቦ። ናይ ፍቓድ መስዋእቲ ወዘተ ዝዓይነቱ እዩ። ሕጂ ካብዚ ተበጊሱ እቲ ኣብ ዘመን ብሉይ ኪዳን ዝነበረ ኣገልግሎት ብመስዋእቲ ዓይነት ስለ ዝነበረ ኣቦና ዳዊት እንታይ ይብል ኣሎ? መስዋእቲ ጽድቂ ሰውኡ። ናይ ጽድቂ ዝኾነ ኣገልግሎት ኣገልግሉ እዩ ዝብል ዘሎ። ወይ ብጽድቂ ዝኾነ ኣገልግሎት ኣገልግሉ እዩ ዝብል ዘሎ። እዚ ጽድቂ ዝብል ቃል ክነምጽኦ ከለና ኸዓ ንኹሉ ዝሃንጽ ናብ ዘበለ ወይ ሃናጺ ብዘበለ ርትዓዊ፣ ፍትሓዊ ብዝኾነ ዓይነት ኣገልግሎት ምግልጋል እዩ ዘጠቓልል። ንኣብነት ኣምላኽ ጻድቕ ስለ ዝኾነ እንታይ ይገብር? ሰባት ብሓሳብ ርእሶም እናኸዱ ከይጠፍኡ ምእንቲ ናቱ ልኡኻት ይሰድድ። ብልኡኻቱ ገይሩ ይዛረብ። እንታይ ደልዩ? ሰብ ከይጠፍእ ደልዩ። ስለምንታይ ሰብ ከይጠፍእ ደልዩ? ጻድቕ ስለ ዝኾነ። ጻድቕ ስለ ዝኾነ ከጽድቐካ እዩ ዝደሊ። ኣስምሩላ እዛ ቃል እዚኣ። ጻድቕ ዝኾነ ሰብ እንተለውን ሕጂ ከጽድቕ እዩ ዝደሊ፣ ክኸስስ ኣይኮነን ዝደሊ። ብኸመይ እዚ ሰብ እዚ ይጸድቕ? ኣብ መጽሓፍ ነቢ ኢሳያስ ምዕራፍ 53 ጥቕሲ 12 ተደኣ ነቢብና፣ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ እዩ ይብል። ክፈርድ እዩ፣ ክኹንን እዩ ኣይኮነን። እንታይ ደኣ እዩ ዝገብር? ቅድም ንብዙሓት ከጽድቕ እዩ። ብምንታይ? ብፍልጠቱ። መን ስለ ዝኾነ? ጻድቕ ስለ ዝኾነ። እምበኣርሲ ፍቑራት፣ ጽድቂ ማለት ብኸመይ ንሰብ ናብቲ ዝድለ ተምጽኦ ዝጽዕት ኣገልግሎት እዩ ወይ ዝጽዕት ህይወት እዩ። እንተ ደኣ ኣስተብህል ኣቢልና፣ ኣብርሃም ንኣምላኽ ፈልጦ እዩ። ማለት ኣብርሃም ኣምላኽ ጻድቕ ምዃኑ ፈልጥ እዩ። በታ ንሎጥ ከናግፎ ኢሉ ዝደለየላ መዓልቲ ወይ ንኣምላኽ ዝለመነላ መዓልቲ ግና እንታይ ኢልዎ ንኣምላኽ? ኣብታ ከተማሲ ገለ 50 ጻድቃን ስህሉ ግዲ ኾኑ። እሞ ምእንቲ እዞም 50 ኢልካስ ነታ ከተማ ኣይትንሕፋን ዶ እዩ? ምእንቲ እዞም 50 ተለዉ ምእንቶም ኢለ ነታ ከተማ እውን ክምሕራ ኢልዎ። ሓሙሽተስ ግዲ ይጎድሉ ኾኑ፣ 45 ስህሉ ኾኑ፣ ምእንቶም እውን ኣየጥፍኣን እየ። እንታይ ተኾይኖም ብሩኻት? ጻድቃን እንተኾይኖምሲ ምእንትኦም ኢሉ እኳስ ኣምላኽ ኣየጥፍኣን ነታ ከተማ፣ ጻድቕ ስለ ዝኾነ ማለት እዩ። ስለዚ ጻድቕ ኣብ ፍርዱ ቅኑዕ፣ ኣብ ፍርዱ ለውሃት ዝዝክር፣ ኣብ ፍርዱ ምሕረት ዝዝክር፣ ፍርዲ ሕጊ ጥራይ ዘይኮነስ ኣብቲ ሕጊ ፍትሒ፣ ኣብቲ ፍርዲ ምሕረት ይጽውዕ። እዚ እዩ እቲ ዝኸውን ብሩኻት። እምበኣርሲ ጻድቕ ጻድቕ ስለ ዝኾነ ንብዙሓት ዘጽድቕ ካብ ዝኸውን፣ እቲ ንብዙሓት ዘጽድቐሉ መገዲ ኸኣ ፍልጠት ካብ ዝኸውን። ሕጂ ምልስ ንበል። እቲ ኣብ መጽሓፍ ምሳሌ ተጽሒፉ ዘሎ ጻድቕ፣ ጻድቃን፣ ጻድቕ፣ ጻድቃን ዝብል ነቲ ጻድቕ ዝኾነ ክርስቶስ ጥራይ ዘይኮነስ ነቶም ብእምነት ዝጸደቑ እውን ዘመልክት ካብ ኮነ፣ ከምቲ ኸኣ ሃዋርያ ጳውሎስ እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና ኢሉ ብእምነት ምጽዳቕና ካብ ኣረጋገጸልና፣ ብእምነት ጸዲቕና ኢና ካብ እንብል፣ ብርግጽ ናይ ምባልና ኣይኮነን። እንታይ ደኣ ብቐንዱ ማዕረታ ናይ ሃዋርያት ዝኽብረታ እምነት ዝተቐበልና ምስ እንኸውን እዩ። ተቐቢልና ኢና፣ በታ ንሳቶም ዝጸደቑላ እምነት ጸዲቕና ኣለና ንብል እንተ ደኣ ኮይንና፣ ደጊም ንብዙሓት እነጽድቐሉ ፍልጠት ክንመልእ ደኣ እምበር፣ እሞ በቲ ዝመልኣናዮ ፍልጠት ንብዙሓት ክነጽድቕ፣ ንጽድቂ ትኸውን ንእሽቶ ነዃል ክንደሊ፣ ኩሉ ዕጽውጽውጽውጽው ዋላ እንተበለ፣ ንጽድቂ ትኸውን ንእሽቶ፣ ንእሽቶ፣ ንእሽቶ ነዃል ክንደሊ፣ ንእሽቶ ቀዳድ፣ ንእሽቶ ኸፋት ልቢ ክንደሊ ደኣ ይግብኣና እምበር፣ ናይ ማትና ወይ ናይ ሃይማኖትና ዘይኮነ መጽሓፍቲ እናኣልዓልና እናኣቋናጸብና ነቲ ናትና ልዕል ክነብል ኣይግብኣናን እዩ። ዘይሓፍረሉ ነገር እዛረብ ኣለኹ ብሩኻት። ከመይ ጌርና ንሰባት ናብ ምእዛዝ ክርስቶስ ነምጽኦም? ብኣየናይ ዓይነት መንፈሳዊ ፍልጠት? ነዚ ዘመን እዝን ነዚ ወለዶ እዝን ዘድሊ ዓይነት መንፈሳዊ ፍልጠትከ እንታይ ይመስል ኢልና ክነስተብህል ይግብኣና እዩ። እቶም ቀዳሞት ከምልኽዎ ከለዉ ኣብ መጽሓፍ ቅዱስ ተጽሒፉ ከም ዘሎ ነቦ እንታይ እዮም ኢሎሞ? ዘለኻን ዝነበርካን እትመጽእን ኩሉ ትኽእል ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ኢሎሞ ኣለዉ። ራእይ ዮሃንስ ምዕራፍ 4። ዘለኻን ዝነበርካን እትመጽእን ትብል ቃል ተሓሲብና ሰለስተ ነገር ሒዛ ኣላ። ዝነበረ እዩ፣ ምስቶም ዝነበሩ፣ ካብ ኣቤል ኣትሒዙ ክሳዕቶም ዳሕረዎት ብእምነት እተመስከረሎም ኣብ ዕብራውያን ምዕራፍ 11 ሕጽር ብዝበለ መልክዕ ሰፊሮም ዘለዉ። ዝነበርካ ክበሃል ከሎ ዝነበረ ኣብቲ ዘመን ማለት እዩ፣ ብኦም ዝግለጽ ዝነበረ። ዘሎኻ ክበሃል እንከሎ ኸኣ ዘሎ ምስቶም ዘሎና በቶም ዘሎና ዝግለጽ ማለት እዩ። ግን በቶም ዘሎና ብትኽክል ይግለጽ ኣሎ ድዩ? ዘሎና ንሕና ንኣምላኽ ክንገልጾ ክንደሊ ከሎና ግና ብህይወት እቶም ዝነበሩ ጌርና ኢና ንገልጾ ዘለና እምበር ብህይወትና ኣይኮንናን ንገልጾ ዘለና። ንሓደ ካብ ሓጢኣቱ ክንመልሶ ዘለናዮ ሰብ ወይ ክንመልሶ ዘለና ሰብ ክንምስክረሉ ከለና፣ ኣጆኻ፣ እቲ ነቦና ክስቶ ምሕረት ዝገበረ ኣምላኽ እንድዩ ኢና ንብል እምበር፣ ህይወትና ኣቃልዕ ኣቢልና፣ ትማሊ ዝነበርክዎ ታሪኸይ ኣይትፈልጦን ኢኻ። ንዓይ እኳ ከምዚ ገይሩ መንፈሱ ሂቡ ኣድሒኑንን ደው ኣቢሉንን ኣሎ፣ ኣጆኻ ኢሉ ብህይወቱ ዝምስክር። ተፈዊሰ ኢልካ ብህይወትካ ትምስክር ኢኻ። ካብ ከምዚ ዓይነት ውድቀት ኣልዒሉኒ ኢሉ ብህይወቱ ዝምስክር ኣሎ። ስለዚ እቲ ዘሎ ኣምላኽ በቶም ዘለና፣ እቶም ዘለና ግን በየን ኣብ ክንዲ ብህይወትና፣ ብህይወት እቶም ዝነበሩ እናምጻና ኢና ንሰብኮ ዘለና ነቲ ብሩኽ ኣምላኽ። እዚ ድዩ ጽድቂ ብሩኻት? ስለዚ ነስተብል፣ ነዚ ዘመንና፣ ነዚ ወለዶና ዘድሊ ፍልጠት። እዚ ወለዶና ብወንጌል ከይኣምን ዝዓግቶ ዘሎ መዐንቀፊ ብትኽክል ኣለሊኻ ነቲ መዐንቀፊ ክውገድ ብምግባር መስዋእቲ ጽድቂ ምቕራብ እዩ። ናይ ጽድቂ መስዋእቲ ምስዋእ እዩ። ናይ ጽድቂ ኣገልግሎት ምግልጋል እዩ። ሕጂ እውን ናብታ መበገሲ መልእኽተይ ኮይና ዘላ ብቐዳማይ ዝረኣናያ እዮብ ምዕራፍ 13 ካብ 7 ክሳብ 9 ዘሎ እንተ ደኣ ዘኪርኩሞ፣ ንኣምላኽ፣ ሕጂ እታ ንኣምላኽ ትብል ንመጽሓፍ ቅዱስ ብዝብል ንተካእ እያ፣ ሓንሳብ ክትርድኣና ምእንቲ። ንመጽሓፍ ቅዱስ ብቓል ዓመጻ ክትከላኸልሉ፣ ስሊኡ ኢልኩም ከ ልግምዶ ክትዛረቡ ኢኹም፣ ወይ ልግምዶ ክትዛረቡ ኢኹም? ሻራኡ ክትኮኑ ንመጽሓፍ ቅዱስ ክትጣበቕሉ ዶ ትደልዩ ኣለኹም? ስለዚ ብትኽክል ክንገልጾ ንፈትን። ኣምላኽ ኣይሕጎሰልናን እዩ ብሩኻት። ጉድለት ቁርኣን እናኣናደና እናኣናደና፣ ኣበየሎ ነቐፌታ፣ ኣበየሎ ዘንቅፎ፣ ኣበየሎ ንሓድሕዱ ዝጋጮ፣ ኣበየሎ ኢልና እርይ ኣቢልና ረኣይዎ እዚ እቲ ቁርኣን ብምባልና ንመጽሓፍ ቅዱስ ልዕል ነብሎ ወይ ንመጽሓፍ ቅዱስ ፍጹም ንገብሮ ዶ ይመስለኩም? ከምኡ ምግባርናኸ ኣብ ቅድሚ እቲ ጻድቕ ኣምላኽ ጽድቂ ዶ ይመስለኩም ብሩኻተይ? ንዑ ደኣ ይፋልኩም እንመለስ። ንመለስ። ኣምላኽ ክድንግጸልናሲ ንመለስ። ኣምላኽ ክሕጎሰልና ኸኣ ለባማት ንኹን። ኩሉ ግዜ ለባም፣ ሓደ ለባም እንተሎ ክርኢ ኢሉ እዩ ድብል እቲ ጽሑፍ። ናብ ደቂ ሰብ ይጥምት። ኣምላኽ ናብ ደቂ ሰብ ይጥምት። እንታይ ደልዩ? ለባም ደልዩ። ስለዚ ኣዒንቱ ናብ ደቂ ሰብ ክኸፍተን ከሎ፣ ናባና ክኸፍተን ከሎ ሲ ክጥምት ከሎ፣ ጠሚቱ ዝሕጎሰልና ክኸውን ምእንቲ ሲ ለባማት ንኹን። ጠሚቱ ምእንቲ ክሕጎሰልና እቲ ብሩኽ ኣቦ ለባማት ንኹን። ነስላማዩ ንክስታናዩ ብዝሃንጽ መልክዑ ናብ ምእዛዝ ክርስቶስ ክነምጽኦ ክንሓስብ ይግባእ፣ ክንሰርሕ ይግባእ። ነስተብህል። ሓደ ግዜ ሃዋርያ ጳውሎስ እቲ ብእምነት ዝጸደቐ፣ ብእምነት ስለ ዝጸደቐ ኸኣ ንብዙሓት ዘጽድቐሉ ፍልጠት ዝመልአ ሰብኣይ እንታይ ገይሩ? ኣብ ኣቴና ኣትዩ፣ ሓንቲ ካብ ከተማታት ግሪኽ፣ በቲ ዘመን እኳ ርእሲ ከተማ ናይ ግሪኽ ኮን ነይራ ከይትኸውን፣ ናብኣ ኣትዩ። ኣብኣ ክርኢ ከሎ ምምላኽ ጣዖታት ዝበዝሓ ከተማ ነይራ። ጣዖታት ዘምልኹ ርእዩ ብመንፈስ ተቓጸለ። እዚ እቲ ንኣምላኽ ዘለዎ ቅንኣት እዩ። ግን በቲ ዝተቓጸሎ መንፈሱ ብኡ መልክዕ ኣይኮነን ነቲ ህዝቢ መጺዎ። ብኡ መልክዕ ነቲ ህዝቢ ከይመጾስ፣ ጻድቕ እዩ እታ፣ ጻድቕ ስለ ዝኾነ ከጽድቕ እዩ ክደሊ። በቲ መንፈስ እቲ፣ በቲ ተቓጺልዎ ዘሎ፣ በቲ ቅንኣት እቲ ተዝመጽእ፣ በቲ ድዛረቦ ንሱ ክዕንቆፍ እዮም፣ በቲ ድዛረቦ ንሱ ክኹነኑ እዮም፣ ክርሕቁ እዮም፣ ክሃድሙ እዮም፣ ክብተኑ እዮም፣ ኣይክሰምዕዎን እዮም። ስለዚ እቲ ቃል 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 ዝብል ንኣምላኽ ዝኾን ቅንኣት ኣብ ውሽጡ ግትእ ኣቢሉ፣ እቲ ጻድቕ መንነት ኣሎ ስለ ዝኾነ ግትእ ኣቢሉ ከመይ ገይሩ ናብ እምነት የምጽኦም፣ ከመይ ገይሩ ናብ ጎይታ፣ ናብ ምእዛዝ ጎይታ የምጽኦም። ነዚ እዩ ጠሚቱ። ስለዚ ኣብቲ መሰዊእታቶም ሃሰው ክብል መሪጹ፣ ግዜ ሂቡ ነቲ መሰዊእታቶም እንዳዘረ ክሪኦ። ሕጂ ክሪኦ ከሎ ብዙሕ ዝተጻሕፎ ነገራት ክህሉ ይኽእል እዩ። ዘይቅበሎ ንሱ ዝተጻሕፎ ነገራት እውን ነይሩ ክኸውን ይኽእል እዩ። ግን ሓንቲ ጽሕፍቲ ረኺቡ፣ ሓንቲ መእተዊት። እንታይ ትብል? ንዘይተፈልጠ ኣምላኽ ትብል። ኣሃ፣ ኣሃ፣ እዚ ዘይተፈልጠ ኣምላኽ ኣነ ሎሚ ክነግረኩም፣ ሓቅኹም ኣለኹም፣ ከይፈለጥኩም ተምልኽዎ ኣለኹም። ወ ሕጂ እቲ ከይፈለጥኩም ተምልኽዎ ዘለኹም እሱ መን ምዃኑ ክነግረኩም ኢሉስ ንግር ዝኣምኑስ ርኽብ ናብ መንግስቲ ኣምላኽ ጽምብር ኣቢልዎንስ ጉዕዞ ቅጽል እዩ ዘበለ። ጻድቕ እዚ እዩ። ጻድቕ ከምዚ እዩ ዝገብር። እንታይ ኢሉና ኢሳያስ 53? እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ እዩ። ኣይሰሓትኩዋን እዛ ቃል እዚኣ ንክርስቶስ ተመልክት ምዃና ብሩኻት። ግን ኣርማይን እምነተይን ሓንቲ እያ ክነግረኩም። ህይወት ሓንቲ እያ። ህይወት ክርስቶስ እዚ እንተ ደኣ ኮይኑ፣ እንተ ደኣ ብክርስቶስ ኣለኹ ዝብል ኮይነ፣ ብክርስቶስ ኣለኹ ትብል ኮንካ፣ ብክርስቶስ ኣለኹ ትብል ኮንኪ፣ ሎሚ እውን ንስኻ ኣነ ብፍልጠት ንብዙሓት ክነጽድቕ ይግባእ እዩ። ብፍልጠት ክነጽድቕ ከኣ ፍልጠት ክንዕጠቕ ይግባእ እዩ። ከምዛ ሃዋርያ ጳውሎስ ንሪኦ ዘለና። ስለዚ ሎሚ እውን ቁርኣን ይኹን ካልእ መጽሓፍቲ እውን ይኹን ናይ ካልእ ሃይማኖታት እውን ይኹን እቲ ጉድለት፣ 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 ጉድለት ኢልና እንሓስቦ ናይቲ ጽሑፋት ነገር ካብ ምልቃምሲ ብኣኣ ንኣሕዋትና እስላም ይኹኑ፣ ባሃኢ ይኹኑ፣ ካልእ እውን ይኹን፣ ብኣኣ እንሃንጸሎም፣ ብኣኣ እንሃንጾም፣ ብኣኣ ናብ እምነት እነምጽኦም፣ ብኣኣ እነቕንዖም ክንሓስብ ይግብኣና እዩ። መንፈሳዊ ትርጉም ዘለዎ ኣብ መሃልይ ምዕራፍ 5 ዝተጻሕፈ ቃል ኣሎ። ኣቲ ፍትውተይ ክፈትለይ ኮታ ኢዱ ኳሕኩሐ። ንሳ ግና እግረይ ተሓጺበ እየ ከመይ ኢለ ከርስሖ፣ ክዳነይ ኣውጺአ ከመይ ኢለ ክኽደኖ ኢላ ኣብያቶ። ሽዑ ፍትወይ ኢዱ ብኑኻል ሰደደ፣ ውሽጠይ ከኣ ብኡ ተደፋነቐ ኢላ። ሽዑ ተሲኣ ክትከፍተሉ። እዚ እብለኩም ዘለኹ፣ ካብ ጉድለት ናይ መጽሓፍቲ ትደልዩ፣ ንእሽቶ ትሃንጽ ነገር ድለዩ። ንእሽቶ ብኣኣ ምስ ወንጌል ዝሰማማዕ፣ ምስ ሕጊ ሙሴን ነቢያትን ዝሰማማዕ ንእሽቶ ነገር ደሊኻ ብኣኣ ምምስካር እታ ዝቐለለት እያ። ግርም። እሞ ንሳቶም፣ እቶም ኣስላም ኣሕዋትና፣ ኣብ መጽሓፍ ቅዱስ ዘሎ ጉድለታት እንዳምጽኡ፣ ማለት ጉድለታት ኢሎም ዝሓሰብዎ እናምጽኡ፣ እዚ እንዲ ድብል እቲ መጽሓፍኩም፣ እዚ እንዲ ድብል እቲ መጽሓፍኩም እናበሉና እንድዮም እሞ ትብሉ ትኾኑ። ንዕኦም እውን ክምለሶም እየ። እሶም እውን እምልከቱኒ ስለ ዝኾኑ ህዝበይ እዮም። ኣስተብህሉ። ቀዳማይ፣ ንሳቶም ከምኡ ገይሮም ኢልኩም ንስኻትኩም ከምኡ ክትገብሩ ጽድቂ ድዩ? ጽድቅስ እቲ ንሳቶም ይጋጮ እዩ ኢሎም ዝነቕፍዎ ነገራት እናኣልዓልካ ብልክዕ ብትኽክል ስለምንታይ እዚ ተጻሒፉ፣ ስለምንታይ እቲ ተጻሒፉ ኢልካ ዝግባእ ርግእ ብዝበለ ህድእ ብዝበለ መንፈስ መብርሂ ምሃብ እዩ። እዚ እቲ ጽድቂ። ሓደ ካብቲ ብእስላም ኣሕዋትና ዝበሃል መጽሓፍ ቅዱስ ቃል ኣምላኽ ጥራይ ኣይኮነን ሒዙ ዘሎ። ታሪኽ ሰባት ድማ ሒዙ። ንምንታይ ታሪኽ ሰባት ይሕዝ ኣሎ? እቲ ሓደ እንታይ ገይሩ፣ እቲ ሓደ ከምዚ ገይሩ፣ እቲ ሓደ ከምቲ ገይሩ፣ እቲ ሓደ ከምቲ ገይሩ ዝብል ሒዙ ኣሎ። እዚ ካብቲ ዝብልዎ ሓደ ኣነ ብእዝነይ ዝሰማዕክዎ እዩ። ስለምንታይ ከምኡ ከም ዝኾነ መብርሂ ክንህብ ደኣ እምበር፣ ንሳቶም ከምኡ ስለ ዝበሉና፣ ንሕና ድማ ኣብቲ ናታቶም ከይድና ከምኡ ክንደሊ ሃሰው መሰው ክንብል ኣይግብኣናን እዩ። ካብ ጽድቂ ወጻኢ ክንገብሮ ንኽእል ኢና። ጽድቂ ክንብል ተደሊና ግን ጽድቂ ከምኡ ኣይኮነን። ጽድቂ መገዲ ህንጸት ዝኸፍት እዩ። ንህንጸት ዝኸውን መገዲ ዝኸፍት። እዚ እዩ። ነዚ ሕጂ ኣይኮነን፣ ካልእ እዋን ክዛረበሉ እየ ኣነ። ስለምንታይ ኣብ መጽሓፍ ቅዱስና ከምኡ ኣሎ፣ ካልእ እዋን ክዛረበሉ እየ ብጸጋ ኣምላኽ። ብወገን ኣስላም ኣሕዋትና እውን ብዘየገድስ ናይ ሃይማኖት ፍልልይ ንጽድቂ ዝወሃቦ ትርጉም ግን ሓደ እዩ። ምኽንያቱ ንነፍሲ ወከፍ ዛዕባ ብዝምልከት እቲ ሓቂ ሓደን ሓደን ጥራይ ስለ ዝኾነ፣ ካልእ ስለ ዘይብሉ። እዚ ርዱእ እንተ ደኣ ኮይኑ፣ ንስኻትኩም እውን ብቁርኣን ጌርኩም ምናልባት ንሓደ ክርስታን ሃይማኖትኩም ክትሰብክዎ ኣይትኽእሉን ትኾኑ። ወይ ኣይከኣልን እዩ ኸኣ። ስለዚ ከምኡ እንተኾይኑ ብመጽሓፍ ቅዱስ እስከ፣ ኣብ መጽሓፍ ቅዱስ እስከ ሃሰው ኢልኩም ከኣ ንስኻትኩም ምስ ቁርኣን ዝኸይድ ነገር እንተሎ ሃሰው ትብሉ። ይኸይድ እዩ ዝበልኩሞ፣ ይኸይድ እዩ ዝበልኩሞ መልክዕ ተቕርብዎ። ነገሩ ሓቂ እንተ ደኣ ኮይኑ ልቢ ዝረትዕ ክኸውን እዩ። ካብዚ ብዝሓለፈ ግን ንሓድሕዱ ይጋጮ እዩ ኢልኩም ኣብ መጽሓፍ ቅዱስ ኣቲኹም ንሓድሪ ይጋጮ ኢልኩም ዝሓሰብኩሞ ሃሰው እንተበልኩም፣ ግዜኹም ኢኹም ተጥፍኡ ዘለኹም እምበር፣ ኣምላኽ ወይ ኣላህ ኣይቅበለኩምን እዩ። ርግጸኛ ኮይነ፣ ኣምላኽ ጻድቕ እዩ። እንታይ ይብለና ኣሎ? መስዋእቲ ጽድቂ ሰውኡ። ኣነ እቲ ዝርድኦ ከረድኣካ፣ እስኻ እቲ ትርድኦ ክተረድኣኒ ብፍቕሪ ይገበር። ኩሉ ብፍቕሪ ንኽግበር ድማ ናበይ ንመጽእ? ናብ ዝሃንጽ ነገር፣ ናብ ዝሃንጽ ኣተሓሳስባ ኢና ክንመጽእ ዘሎና። ስለዚ እዩ። ስለዚ ከምቲ ገለገለ ክትገብርዎ ዝርእየኩም ዘለኹ፣ ካብ ጥቕሲ መጽሓፍ ቅዱስ ኣልዒልኩም ብዛዕባ መሓመድ ክትዛረብዎ ትፍትኑ፣ ከምኡ ግበሩ ተደሊኹም። ሽዑ እቲ ጽሑፍ ኣብቲ ቅዱስ ጽሑፍ ዘሎ ብዛዕባ መሓመድ ድዩ ዘመልክት ወይስ ኣይፋሉን ብዝምልከቶ ኣካል ከኣ ምላሽ ይወሃበኩም። እዚ እዩ። ብወገነይ ኣብዚ ናይ ትግርኛ እኳ ብዙሕ ኣይነኣድክዎን ኣለኹ። እቲ ዝሰማዕክዎ ዝረኣኽዎ ኣብ ኣምሓርኛ ግን ምስ ኣድሓነት ዝቐረበ ሓደ ነይሩ። ካብ መጽሓፍ ቅዱስ እንዳምጸ፣ ብዛዕባ እምነት እስልምና ካብ መጽሓፍ ቅዱስ እንዳምጸ ከረድእ ዝፈተነ ሰብ ርእየ ኣለኹ። እዚ ሰብ እዚ ክሪኦ ከለኹ ክጻረፍ ኣይረኣኽዎን፣ ገለ ክብል ኣይሰማዕክዎን። ጥራይ እታ ኣድሓነት ዘቕረበትሉ ሓሙሽተ ሕቶታት ብመጽሓፍ ቅዱስ መሰረት፣ ብቁርኣን ዘይኮነስ ብመጽሓፍ ቅዱስ ክምልሰልኪ ኢሉ ብመጽሓፍ ቅዱስ መጺኡ ዝመለሰሉ። ስለዚ ኣብዚ መጺእና ነስተብህል። ካልኦት እስላም እንተለኹም ከምኡ ግበሩ። ከምቲ ናይቲ ኢትዮጵያዊ ብህድኣትን ብርግኣትን፣ ህድእ ብዝበለ መንፈስ፣ ርግእ ብዝበለ መንፈስ፣ ብዘየካትዕ መንፈስ ምዝራብ እዩ። መስዋእቲ ጽድቂ ሰውኡ። ኣሃ፣ ከምኡ እዩ። እቲ ክኸውን ዝግብኦ እዚ እዩ። ክርስትያን ድማ ከምኡ ግበር። ክርስትያን እውን ከምኡ ግበር። ካብቲ ቅዱስ ቁርኣን ዝበሃል ዘሎ ኪድ፣ እቲ ኣብኡ ዘሎ ነገር ኣስተብህሎ። ሃናጺ ዝበልካዮ፣ እዚስ መንፈሳዊ ነገር ምስ መንፈሳዊ ነገር እናሰማማዕና ከም ዝበለ፣ መንፈሳዊ ነገር ኮይኑ ዝረኸብካዮ ምስ መንፈሳዊ ነገር ክሰማማዕ ይኽእል ምዃኑ ብመንፈሳዊ ኣገላልጻ ዝረኸብካዮ ብኡ ጌርካ ነቶም እስላም ኣሕዋትና ክትረብሖም ፈትን። እቲ ምንታይ፣ ክርስቶስ ብዘየገድስ ሃይማኖት ንኹሉ ሞይቱ ስለ ዝኾነ። ሃይማኖት ኣለኒ ንዝብል፣ ሃይማኖት ንዘይብሉን ንኣረሜን ንኹሉ ክርስቶስ ሞይቱ ኣሎ። ስለ ኩሉ ኸኣ ኣቦ ንክርስቶስ ካብ ሞታት ኣተሲእዎ ኣሎ። እዚ ምዃኑ ንረዳእ። እዚ ምዃኑ ተረዲእና ድማ፣ ከምቲ ሃዋርያ ጳውሎስ እናዘረ ዝሃንጽ ነገር ተረኸብኩሎም ኢሉ ዝሃንጽ ነገር ዝሓሰበ፣ ዝረኸበ፣ መእተዊ ዝረኸበ እምበር፣ በቲ ዝተቓጸሎ መንፈስ ዘይመጸ፣ ከምኡ ንኹን። ሕጂ ግን ይቕሬታ ግበሩለይ፣ ዝተወሰነ እዋን ክንዛረብ ንጸንሕ፣ ደሓር ግን በቃ መንፈስና ተቓጺሉ ናብ ክትዕ፣ ናብ ዘረባ ኢና ንኸይድ። ናብ ዘይሃንጽ መጎተ ኢና ንቕይሮ እቲ ነገር፣ ናብ ምትህልላኽ ኢና ንወስዶ እቲ ነገር። እዛ ኣይክውንን ይብለኩም ኣለኹ። ስምዑኒ፣ ኣምላኽ ይስማዕኹም። ብሓቂ ስምዑኒ፣ ኣምላኽ ይስማዕኹም። ጽድቂ ዝሃንጽ ነገር እዩ ዝደሊ፣ መገዲ ህንጸት እዩ ዝደሊ ጽድቂ። ጻድቕ ባርያ ንብዙሓት ዘጽድቐሉ ፍልጠት እዩ ዝመልእ። ንብዙሓት ብዘጽድቐሉ ፍልጠት መሊኡ ኸኣ ንብዙሓት ከጽድቕ ይትስእ። በቲ ካብ ኣምላኽ ዝረኸቦ ፍልጠት ድማ ብእኡ ንመን ብኸመይ ይረብሖ ይፈልጥ እሞ፣ ንመን ብኸመይ ይሃንጾ፣ ንመን ብኸመይ ናብ ጽድቂ ኣምላኽ የምጽኦ ይፈልጥ እሞ፣ ከምኡ ድማ ይገብር። እዚ እዩ እቲ ሓቂ። እንተ ምትህልላኽ፣ እንተ ረብሓ ዘይብሉ ስቕ ኢሉ ክትዕ፣ ምጉት፣ እንተ ናይ ውድድር ነገር ነወግዶ። እንተ እቲ መጽሓፍ ቅዱስ ፍጹም ክትገብሮ ኢልካ ንቁርኣን ዘንቅፎ ነገራት ካብ ቁርኣን ሃሰው ምባል፣ ወይስ ንቁርኣን ፍጹም ክትገብሮ ኢልካ ንመጽሓፍ ቅዱስ ዘንቅፎ ነገራት ካብ መጽሓፍ ቅዱስ ሃሰው ምባል ነወግዶ። ዘዘሃንጽ ንድለ፣ ዘዘሃንጽ ንሕሰብ፣ ዘዘሃንጽ ንግበር። ኣምላኽ ክሕጎስ፣ ገጹ ክመልሰልና፣ ዕድሜና ክነውሕ፣ ህይወት እውን ክኾነልና። እታ መበገሲ መልእኽተይ ዝኾነ ጥቕሲ ደጊመ ክነባ እየ፣ ብኣ ክውድእ እየ። መስዋእቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። ጎይታ ይባርኽኩም ብሩኻት። ግዜኹም ሂብኩም ስለ ዝሰማዕኩምኒ ካብ ልቢ እየ ዘመስግነኩም። ብተመሳሳሊ ኣርእስቲ ክሳብ እንራኸብ ኣብ ዘዘለናዮ ሰላም ኣምላኽ ምስ ኩለንትናና ይኹን።